ሰላም ተኸታተልቲ ናይዚ ቻነል፣ ከመይ ኣለኹም? ከመይ ትኾኑ? ከም ወትሩ ሰናይ ክትህልዉ ምንዮተይ እዩ። ሎሚ ሓንቲ ኣገዳሲት ትምህርቲ እየ ሒዘልኩም ቀሪበ ዘለኹ። ናይ ሎሚ ኣርእስትና ብዛዕባ ቁጠባ፣ ብዛዕባ ገንዘብ ትድህስስ ሓደ ኣገደስቲ ቴክኒካት ነፍሲ ወከፍና ክጥቀመለን ዝኽእል እሞ ኣብ ህይወትና ኣገዳሲ ለውጢ ክገብራልና፣ ብፍላይ ኣብ ቁጠባና ኣገዳሲ ለውጢ ክገብራልና ዝኽእላ እየን ዝበልኩወን እየ ሒዘ ቀሪበ ዘለኹ። መቸም ኣብዚ ዘመነ ምውሻብ ገለ ገለ ኣብ ኤውሮጳ ዘለና ሃገራት ካብቲ ምውሻብ ወጺና ናብ ንቡር ህይወት ወይ ካብቲ ናይ ቀደም ህይወት ኣብ ንምለሰሉ ደረጃ ኢና በጺሕና ዘለና። እቶም ተሪፍኩም ዘለኹም ድማ ከምዚ ከማና ቀስ ብቐስ እቲ ሕማም ወዲኡ ናብ ናይ ቀደም ህይወት ንምለሰሉ ከቀላጥፈልና ምንዮተይ እንድዩ። ክሳብ ሽዑ ኩሉ ዋላ ሕጂ እውን እቲ ምውሸባ ተወዲኡ ክብሉ ከለዉ እቲ ከም ቀደም ስቕ ኢልካ ክትተሓቋቆፍን ክትሰዓዓምን ኣለካ ማለት ኣይኮነን። ስቲል እሱ ከም እቲ ናይ ጥዕና መከላኸሊ ኩሉ ከም ዘለዎ እናኾነ ግን እቲ ቁጠባ እናተኸፈተ ይኸይድ ኣሎ። ስለዚ ናይ ሎሚ ትምህርተይ ብዛዕባ ከመይ ጌርና ንሕማም ኮቪድ 19 ንምክቶ ብዙሕ ግዜ ስለ ዝገበርኩ ብዛዕባኡ ኣይኮነን። ናይ ሎሚ ትምህርትና ካብዚ ሕጂ እዚ ውሸባ ኣብ ገዛና ሒዙና ከሎ ብዙሕ ናይ ባህሪ ለውጢ ጌርና ኣለና። ብፍላይ ከተማታት ተዓጽዩ፣ ኩሉ ነገር ተዓጽዩ ከሎ ገንዘብ ኣይነጥፍን ኢና ዘለና። ጽቡቕ ነገር ድማ እዩ። ካብቲ ሕማቕ እውን ጽቡቕ ኣሎ። ካብ ሕማቕ ጽቡቕ ዝብልዎ ከምዚ እዩ። So ነዚ ሕጂ ሒዝናዮ ዘለና ቁሩብ ሜላ ከመይ ጌርና ኣብቲ ናይ ቀደም ህይወት ክምለስ ከለና እቲ ናይ ቀደም ባህርና ከይመጸና እሞ ኣብቲ ጀሚርናዮ ዘለና ጽቡቕ ለውጢ ንድሕሪት ንኸይንምለስ ክትሕግዝ ዝበልኩዋ ምኽሪ እየ ሒዘ መጺአ ዘለኹ። እዘን ቴክኒካት ሕጂ ዝነግረኩም ዘለኹም ነፍሲ ወከፍና ክንገብረን ኣዝየን ቀለልቲ እየን። ጥራይ ምስትውዓል እዩ ዘድልየና፣ ከነስተውዕል ድማ የተሓሳስብ ማለት እዩ። So what are the points? Number one፣ ኩሉ ግዜ ናብ ድኳን፣ ናብ ሱፐርማርኬት፣ ናብ ዝኾነ ቦታ፣ ኢቨን ናብ ኦንላይን ሾፕ ክንከይድ ከለና እንታይ ክንገዝእ ከም ዝደለና ኣብ ሓንጎልና መደብ ክህልወና ክኽእል ኣለዎ። ስለምንታይ? ናብ ሱፐርማርኬት ወይ ከ ናብ ሾፒንግ ክትከይድ ከለኻ ብዘይ መደብ እንድሕር ኸይድካ ዘይሓሰብካዮ ገዚእኻ ኢኻ ትመጽእ። እዚኣ ኣስተውዕሉላ። ሊስታ ክህልወና ኣለዎ። እንታይ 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 እዩ ኣብ ገዛ ጎዲሉና ዘሎ? ኣብቲ ገዛሲ እንታይ የድልየና ኣሎ? ርኢና ሊስታ ጽሒፍና ከይድና፣ ኣብቲ ከይድና ኣብታ ተድልየና ቦታ ከይድና ቅድም ተን ሊስታና ንወስድ። ሓደ ሓደ ግዜ ኣብ ሊስታና ዘየለ፣ ምናልባት ኣብ ገዛ ዘለና ግን ዲስካውንትድ ኮይኑ ዘሎ ተጸኒሕና፣ ስለዚ ቁሩብ ትለይ ክጠቕመና ምዃኑ ስለ ንፈልጥ ክንገዝእ ንኽእል ኢና። ዘየድልየና ነገር ግን ዲስካውንት ወሪዱ ስለ ዝጸንሓና ከይንገዝኦ ክንጥንቀቕ ኣለና። ኩሉ ግዜ ሱፐርማርኬታት ጌም እዮም ዝጻወቱ ምሳና። እታ ዲስካውንት ትብል ሓደ ሓደ ግዜ ነቲ ዋጋ ከየጉደሉ እውን ዋጋ ወሲኾም ዘጉደልዎ ከምስሉና ይኽእሉ እዮም። ክንጥንቀቕ ኣለና። ዲስካውንት ጎዲሉ ማለት ኩሉ ግዜ ክገዝኦ ኣለኒ ማለት ኣይኮነን። ንዓይ ብፍጹም ኣይኮነን። ዲስካውንት ይጉደል ኣይጉደል ዘየድልየ እንተኾይኑ ኣይገዝኦን እየ። ስለዚ ኩሉ ግዜ ዲስካውንት ንዕዖም ንኽሰርሑ፣ ደሓርካ ዲስካውንት ዝወርድ ነገር እኮ በቲ ኖርማል ዋጋ ክግዛእ ዘይከኣለ ንብረት ማለት እዩ። 100 ቅርሺ ኢሎሞ ብ100 ቅርሺ ዝገዝኦ ስለ ዝሰኣነ እዮም 50% ወይ ከዓ 40% ወይ 30% ዝብሉኻ ዘለዉ። ስለ ዘይከደሎም እዩ እምበር ዘዝኸደሎም ኣይመጉደሉን። ስለዚ ከነስተውዕል ኣለና፣ መሳርሒ ናቶም ክንከውን የብልናን። ንሳቶም ብፕላኖም ይኸዱ ኣለዉ፣ ንሕና ድማ ብፕላንና ንኸይድ። ናምበር ዋን። ቁጽሪ ክልተ፣ ጾም። ጾም ናይ መግቢ ጽቡቕ እኳ እንተኾነ ንሃይማኖትና ሓደ ኣገዳሲ ነገር ተሎ ነፍስኻን ስጋኻን ገቲእካ ንምሓዝ ዝግበር ጾም ክኸውን ከሎ፣ እዚኣ ግን ጾም ናይ ምሕሻሽ እያ እዚኣ። እንታይ ማለት እዩ እዚ? ኣብ ሰሙን እዛ መዓልቲ እዚኣ ወይ እዘን መዓልታት እዚኣተን ዝኾነ ሳንቲም ካብ ጅባይ ኣይክወጽእን እዩ ክንብል ኣለና። ከተማ ንኺድ፣ ገለ ንኺድ፣ ስራሕ ንኺድ፣ ካብ ገዛና ሒዝና ክንከይድ ኢና። ስለዚ ኣብዛ መዓልቲ እዚኣ 5 ሳንቲም ከየእተኹ ክውዕል እየ፣ ከየጥፋእኩ ክውዕል እየ ክንብል ኣለና። እንተወሓደ ሕጂ ሓሸሽቲ ተኾይንና ብሓንቲ መዓልቲ ንጀምሮ፣ ሽዑ እናወሰኽናያ ንኺድ። ስለዚ ኣዚና ቅርጡው ዝኾነ ኣተሓሕዛ ገንዘብ ዝበሃል ኣይወጽእን እየ። ማይ ተደልየ ካብ ገዛ ሒዘ ከይደ፣ ዝብላዕ ተደልየ ሳንድዊች ካብ ገዛ ገይረ ከይደ፣ ኩሉ ነገር ካባይ ሒዘ ከይደ፣ ካብ ደገ ግን ኣይገዝእን እየ ኢልና ቶባ ክንብል ከለና፣ በቲ ሓደ ነብስና ኣብ ምቁጽጻር ሓይሊ ከም ዘለና ነርኢ ኣለና፣ በቲ ካልኣይ ድማ ንጅባና ወይ ንቁጠባና ዓቢ ሓገዝ ንገብረሉ ኣለና። ምኽንያቱ ሓደ ሓደ ግዜ ክዕዘብ ከለኹ ሰባት ዘውጽእዎ ገንዘብ ናይ ብሓቂ እዩ ዘሰንብደኒ ንዓይ። ስቕ ኢልካ ኣብ ዝኸድካዮ ገንዘብ ምዝራው ክንድኡ ስለ ዘለካ ኣይኮነን፣ ግን መደብ ስለ ዘይብልካ ጥራይ እዩ። ገንዘብ ስቕ ኢሉ ዝሕሽሽ ትርእዮ፣ ኣነ መደብ ስለ ዘይብሉ ጥራይ እየ ዝብል። መደብ እንተዝህልዎ ነይሩ እቲ ገንዘብ ቦታታቱ ስለ ዝፈልጥ ምተጠንቀቐ ነይሩ። ስለዚ እዚኣ ባህሪ እዚኣ ከነማዕብላ፣ ካብ ሓደ መዓልቲ ናብ ክልተ ናብ ሰለስተ እናበልናያ፣ ሓደ ሓደ ግዜ ኣብ ስራሕ ተለኻ 5 ሳንቲም ከየጥፋእካ 5 መዓልቲ 6 መዓልቲ ክትገብር ትኽእል ኢኻ። ኣብቲ ዊከንድ ምስ መሓዙትካ ክትዘናጋዕ ግን ይፍቀደልኪ ይፍቀደልካ እዩ። ቁጽሪ 3፣ ፔይ ኢን ካሽ። መብዛሕትኡ ግዜ ኣብዚ ምዕቡል ዓለም ዘለና ክሬዲት ካርድ፣ ቪዛ፣ ማስተር ካርድ፣ ካልእ ካልእ ኣለና። ስለዚ ዝኾነ ገዚኻ ጢጥ ኣቢልካ ክትከይድ ከለኻ ኣይርድኣካን እዩ። ካብ ጅባኻ ኣውጺኻ ቆጺርካ ገንዘብ ግን ከምዚኣ ጌርካ ክትህብ ከለኻ ዘይሕመስ ሰብ የለን። ምናልባት ሓደ ሓደ ግዜ ብሓወላ ዝመጸ ተኾይኑ ኣይስምዓካን እዩ። ኣነ እውን ኣብ ቀደም ክዝክሮ ከለኹ እምበር ካብ ጅባኻ ዝወጽእ ወረቐት ገንዘብ ክትህብ ከለኻ ዘይስምዖ ሰብ የለን፣ ብፍላይ ሰሪሑ ዘምጽኦ። ስለዚ ኩሉ ግዜ እቲ ትሕሽሽዎ፣ እቲ ትገዝእዎ ገንዘብ ኩሉ ግዜ ብካሽ ክፈልዎ። ክስምዓኩም ድማ እዩ። 100 ሂብካ ብምልኣ 2 ቅርሺ ማለት ክቡኻ ከለዉ ይስምዓካ እዩ። ክሬዲት ካርድ ጢጥ ኣቢልካ ናይ 200 ክትከይድ ከለኻ ግን ኣይስምዓካን እዩ። ስለዚ ክሬዲት ካርድ መዓስ ንጥቀመሉ? ኣብ ዘድልዩ ቦታታት። ቢል ናትና ብምሉእ ብክሬዲት ንኸፍሎ። ምኽንያቱ ኣብ ገለገለ ሃገራት ክሬዲት ስኮር ናትካ፣ ኣብ ኩሉ ሃገራት ኢንፋክት ክሬዲት ሂስትሪ ን ክሬዲት ስኮር ኣገደስቲ እዮም። እዚኣቶም ድማ ገዛ ክትገዝእ ከለኻ ድዩ ዓበይቲ ነገራት ብለቃሕ ካብ ባንክ ክትገዝእ ከለኻ ክሬዲት ሂስትሪ ናትካ ኣገዳሲ እዩ። ነዚ ሕጂ ክንግደሰሉ ኣለና። የግዳስ ነፍሲ ወከፍ ንሕሽሾ ብክሬዲት ካርድ ክኸውን የብሉን። እዚ ኣገዳሲ ነጥቢ እዩ። ንገንዘብካ ንምቁጽጻር ድማ ዓቢ ሓገዝ ኣለዎ። ሳልሰይቲ፣ ራብዐይቲ ትኸውን ዘላ ኢንቨስት ኢን ዩ። እዚኣ ብጣዕሚ እያ ኣገዳሲት። እታ ህይወትና ኣብዛ ሕጂ ኣብጺሓትና ዘላ እታ ብዝተፈላለየ መንገዲ ዝፈለጥናያ እያ። ስለዚ እዚ ቁጠባና፣ ብፍላይ ኣብ ቁጠባ እዚ ሕጂ ዘሎ ነገር ክንቅይሮ፣ ናብ ዝለዓለ ደረጃ ክንገብሮ እንተደሊና፣ ኣተሓሳስባና፣ ርድኢትና ኣብ ኣተሓሕዛ ናይ ገንዘብ ክልወጥ ክኽእል ኣለዎ። እዚኣ ዕሽሽ ክንብላ የብልናን። ኣብ ቁጠባ ጥራይ ከ ኣይኮነን፣ ኣብ ኩሉ። እታ ትወስዳ ዘለኻ ደሞዝ ወይ ትወስድዮ ዘለኺ ደሞዝ ነቲ ሕጂ ዘሎ ክእለታትኪ ወይ ከ ናትኪ ብቕዓት እቲ ቁጠባ ወይ እቲ ካምፓኒ እዝዩ ዓቕሙ ኢሎም ገሚቶምልኪ ኣለዉ ወይ ገሚቶምልካ ኣለዉ። ስለዚ ካብዚ ወጻኢ ክትገብር ተኾይንካ ክእለታትካ፣ ፍልጠታትካ ከተዕቢ ኣለካ። ከምኡ ድማ ቁጠባኻ ልክዕ ከምኡ። እተን ሒዝካየን ዘለኻ ገንዘብ እዚኣተን እተን ንስኻ ክሳብ ሕጂ ዝፈለጥካዮ ምሕደራ ናይ ገንዘብ ነዚኤን እዩ ዓቕሙ ነይሩ፣ ክንድዚኤን እዩ ክሕዝ ዝኽእል። ካብዚ ንላዕሊ ክትከይድ ተደሊኻ ኣገባብ ኣለዎ። ክትፈልጥን ክትመሃርን ክትብገስ ኣለካ። ስለዚ ገንዘብ ብምውህላል ጥራይ ዝዓቢ ሰብ የለን። ገንዘብ ምውህላል ኣዝዩ ኣገዳሲ እኳ እንተኾነ፣ በይኑ ግን ገንዘብ ብምቕማጥ ጥራይ እንታይ ይገብረካ? ቀስ ኣቢሉ ከም ትመውት እዩ ዝገብረካ። ምኽንያቱ ክትቁጥብ ጥራይ ክትነብር ኣይኮንካን። ነተን ገንዘብ ዝቆጠብካየን ኣገባብ ጌርካ ከተዋፍረንን ከተራብሐንን ክትጅምር ኣለካ። That's very key. ማልቲፕላይ ክትገብሮ ኣለካ እቲ ገንዘብ። እዚ ድማ ዝተፈላለየ መንገድታት ኣለዎ። ስቶክ ማርኬት ሓደ ካብቲ ዝበለጸ ብልጫ እዩ። ስቶክ ማርኬት እንታይ እዩ መሃረና ትብሉ? ስቶክ ማርኬት is so complex። ብሓንቲ ናይ 15 ደቂቕ፣ 20 ደቂቕ ክገልጾ ኣይክእልን እየ። ግን እቶም ትግደሱ፣ ስጉምቲ ክትወስዱ ትደልዩ፣ ናብቲ ገንዘብኩም ዋላ ብውሑድ ብ100 ዶላር፣ ብ200 ዶላር ክትጅምሩ ትደልዩ፣ ኣብ ታሕቲ ኣብ ድራር ህይወት ኣቲኹም ሓበሬታ ውሰዱ። ተማሂሮም ዝሓለፉ እንታይ ይብሉ ድማ ረኣዩ። ካባይ ዘይኮነ ካብቶም ተማሃሩ ዝያዳ ሓበሬታ ክትወስዱ ይምሕጸነኩም። ስለዚ ኣዋህልል ከም ዝራባሕ ድማ ክትገብሮ ክትገብርዮ ኣለኪ። እታ ሓምሸይቲ invest to save time and energy። እዚኣ ኣገዳሲት እያ። ገንዘብ ወረቐት እዩ። ሪሊ ወረቐት እዩ ገንዘብ። የስ፣ እዚ ወረቐት እዚ ቁም ነገር ኣለዎ ይፈልጥ እየ፣ ግን ወረቐት እዩ። ስለዚ እዚ ወረቐት እዚ ኣብ ህይወት ነቲ መተካእታ ዘይብሉ ብገንዘብ ዘይልካዕ ነገር እንታይ እዩ? ግዜ፣ ከምኡ ድማ ኤነርጂ ናትካ። ስለዚ እቲ ገንዘብ ብዝተኻለ መጠን ንዓኻ ግዜ ኣብ ትረኽበሉ ንኽትበጽሕ ክትጥቀመሉ ኣለካ። ስለዚ ዝኾነ እቲ ገንዘብ ሰሪሕካ ተምጽኦ ዘለኻ ተማሂርካ ካልእ ምንጪ ናይ ኣታዊ ብምግባር ግዜኻን ነቲ ናትካ ኤነርጂ ናትካን ኣብ ደስ ዝብለካን ኣብ ዘሐጉሰካን ንኸተዋፍሮ ንኽሕግዘካ ዝኽእል ጥበባት ክትመሃረሉ ክትክእል ኣለካ። ካብኡ ወጻኢ ስቕ ኢልካ ገንዘብ ኣምጺኻ ስለ ዘቐመጥካ ወላ ሓንቲ ትርጉም የብሉን ኣብ ህይወት። መዓት ወረቓቕቲ ኣኪብካ so what? Doesn't bring anything. ገንዘብ ኣብ መወዳእታ ግዜ ክገዝኣልካ ኣለዎ። ግዜ ምግዛእካ ኣብቲ ደስ ዝብለካ ምስ ስድራኻ ድዩ ምስ ኣሕዋትካ ድዩ ኣብ ትምህርቲ ድዩ ኣብ ደስ ዝብለካ ነገር ንኸተጥፍእ ግዜ ክትረክብ ክትክእል ኣለካ። ከምኡ ድማ ደስ ዝብለካ ዘሐጉሰካ ነገር ክትገብር ድማ ኤነርጂ ክትረክብ ክሕግዘካ ክኽእል ኣለዎ። እዚአን እየን ጥቕሚ ናይ ገንዘብ። እታ ናይ መወዳእታ ኣገዳሲት ምኽሪ ኣብዚ ድማ use the 24 hours rule፣ ናይ 24 ሰዓት ሕጊ ዝብልዋ ኣላ። እንታይ እሳ ድማ ዝኾነ ነገር ክትገዝእዮ ወይ ክትገዝኦ ኣብ ዝወሰንካሉ ግዜ እዚ ነገር እዚ የድልየኒ፣ ብፍላይ 50 ዶላር፣ 100 ዶላር ክብር ዝበለ ነገር ክትገዝኦ ኣብ ዝሓሰብካሉ ግዜ እንታይ ክትገብር ኣለካ? ሽዑ ክትገዝኦ የብልካ። ነዛ ክዳን እዚኣ ክገዝኣ እንተልካ 24 ሰዓት ጸኒሕካ መጺኻ ግዛእያ። ስለምንታይ? ሓደ ሓደ ግዜ እንታይ ኢምፓልሲቭ ባይንግ ዝበሃል ኣሎ። እቶም ሱፐርማርኬታት ኩሉ ግዜ ስምዒታትና ተገንፊሉ ከም ንገዝእ እዮም ዝገብሩና። ንሕና ድማ ነቲ ስምዒትና ኮንትሮል ክንገብሮ ምንታን ብሓቂ ተድልየኒ እንተኾይና እዛ ክዳን ጽባሕ ተመሊሰ ክገዝኣ እየ ንበል። ክሳብ ጽባሕ ተድልየና ምዃና እንተፈሊጥና ክንረኽባ ኢና ብዘየገድስ። ንግዛእያ ድማ ሽዑ። ክንገዝኦ እውን ኣለና። ድሌታትና እውን ከነማልኣሉ ኣለና ንነብስና። የግዳስ ሽዑ ስለ ዝተሰማዓና ከይድና ክንገዝኣ የብልናን በሃሊ እየ ኣነ። ኣብ መወዳእታ ሓንቲ ተወሳኺ እንታይ እያ? ኩሉ ግዜ ቢልስ ናትና እቲ ዝኽፈል ወርሓዊ ኣብ ግዜኡ ንኽፈሎ። ተዘይከፊልናዮ መቕጻዕቲ ብተደጋጋሚ እናመጸ ብኹሉ መንገዲ ክሃስየና እዩ። በቲ ሓደ ዘይገንዘብና ሒዝና ስለ ዘለና ዘይናትና ከነጥፍእ ክንጅምር ኢና፣ ዘይህይወትና ክንገብር ኢና። በቲ ካልእ ድማ እቲ ክንከፍሎ ዝግብኣና ተራቢሑ ምስ መቕጻዕቲ ምስ መጸ ዘይተደለየ ሳዕቤንን ጸገምን ክፈጥረልና እዩ። ስለዚ እዘን ዝረኣኹመን ሕጽር ዝበላ ቴክኒካት ናይ ግድን ኩልና ከነተግብረን ንኽእል ኢና። እንተተግቢርኩመን ድማ ኣብ ህይወትኩም ኣገዳሲ ዝኾነ ቁጠባዊ ሕውየት፣ ቁጠባዊ ዕቤት። ምኽንያቱ ቁጠባና እንተዓብዩ ንሕና ስደተኛታት ኢና። ኣብ ብዙሕ ዓለም ስደተኛታት ኢና ዘለና። ስደተኛ ዘኽብሮ ክልተ ነገራት እየን። ሓንቲ ትምህርቲ እያ፣ ካልኣይ ድማ ገንዘብ እያ። ክልተ እዚአን እየን ዘኽብራኻ። ነዚአን ክልቲአን እንተዘይብልካ ኩሉ ግዜ ድርባይ ኢኻ ክትከውን። ሰብ ክንዕቀካ እዩ። እንተኽኢልካ ክልቲአን፣ እንተዘይክኢልካ ግን ሓንቲ ካብአን ክትሕዝ ኣለካ፣ ወይ ገንዘብ ወይ ትምህርቲ። ስለዚ እዚ ትምህርቲ ናተይ ድማ ኣብዘን ክልተ ነጥብታት ኣተኲረ እየ ዝሰርሕ። ነዚአን እንድሕር ጌርና ድማ ጸብለል ዝበለ ብሉጽ ሕብረተሰብ ክንከውን ከም ንዃንና ይርድኣኒ እናበልኩ ናይ ሎሚ ትምህርቲ ኣብዚ ወዲአ ኣለኹ። እዛ ትምህርቲ ደስ ተኢላትኩም ናትኩም ፊድባክ ኣብ ታሕቲ ክጽበ እየ። ንሓውኹም ንሓፍትኹም እውን ክትሕግዞ ትኽእል እያ እንተኢልኩም፣ ብፍላይ ናይ ገንዘብ ምትሓዝ ጸገም ስለ ዘሎ ሼር ግበሩሎም። ምኽንያቱ ንዕኦም እውን ክትድግፎም ትኽእል እያ ኢለ እየ ዝኣምን፣ ንኹልና ትጠቅም ኣርእስቲ ስለ ዝኾነት። ከም ወትሩ እቲ ትገብሩለይ ምትብባዕ ካብ ልቢ እናመስገንኩ ናይ ሎሚ ቪድዮ ኣብዚ ወዲአ ኣለኹ። ኣብ ካልእ ክሳብ ንራኸብ ደሓን ቀንዩ። ቻው።